ደቂ ዓበይቲ እንታይ ኢና ንሰምዕ ዘለና? ሓደ ጽቡቕ ዜና እዩ፣ ሓደ ለሕዚን ዜና እዩ። እዞም ዜናታት እዚኦም እንታይ እዮም? ወዲ ወረደ ድሕሪ ውዕሊ ፕሪቶርያ ኣብ ትግራይ ንመጀመርያ ግዜ ዝኾነ ነገር ገይሩ እኒኦ። እዚ ነገር እዚ እንታይ እዩ? ሓደ ኩልና ንሪኦ ክኾን እዩ። እሱ ብቻ ኮይነ ጋዜጠኛ ዮሃንስ ስለ ተኣሲሩ እኒኦ። መእሰሪ ምኽንያት ድማ ብጣዕሚ መነጋገሪ ኮይኑ እኒኦ። ከምኡ ድማ ግዝያዊ ምምሕዳር ታደሰ ወረደ ድማ መሃያ ናብ ሰራሕተኛታት ክኽፈል ድማ ደብዳቤ ጽሒፉ እኒኦ። እዚኦም ካልኦትን ብሓደ ኩልና ንሪኦ ክኾን እዩ። ደቂ ዓበይቲ ሽካም ጥርሻ ምሳይ ጽንሑ። ዳምበይተይ መጻእኩ። ኬፍ ወይም ታማማ? ግርጣት ግርጣት። ሞት ለኔ ስንት ሞት ነው እኔ ጋር የገጠመው? ስንት ሞት ነው ያለው? ስንት ታማ ዓብስ ቀዲሞም በሽዖምኺ። ሰላም ሰላም ሰላም፣ ጥዕና ኣለሃ መን ኢኹም? ከም ፎቶኩም ብጣዕሚ ነኽብረኩም ኢና። ታዲያ እጅ ቤተሰብ ደሓና ዲኹም? ኣነ እግዚኣብሔር ይመስገን ደሓና እየ። ንስኹም ደሓና ምኹን ተስፋ ይገብር። ሃመይ ገበረኩም ስራሕ ደራ ትምህርቲ ኣጠቃላይ ነገር ዓለም ሃመይ እዩ ኩነታት ፖለቲካ ገለ ሃመይ ገበረኩም ኣሎ? ጽቡቕ ክኾን ተስፋ ይገብር ብዋኹም። ብናየ ወገን ግን እግዚኣብሔር ይመስገን ጽቡቕ ኢሎም መዓንትን ዝሓቕን ጨዋታ ኢና። ቻናል ንድሕር ሰብስክራይብ ገርኩም ደቂ ዓበይቲ ቻናል ማለት እዩ። ወዲ ሹቕ። ንርኢ ኣረጋውየ፣ ንርኢ ኣረጋውየ፣ ሳላ ዝመረቕኒ፣ ዕድለይ ቀኒዕኒ፣ እወ ሚልዮነየይ፣ መዳርብተየይ፣ ዋ። እወ ሚልዮነየይ፣ መዳርብተየይ፣ እወ ሚልዮነየይ፣ መናብርተየይ፣ መዳርብተየይ። ላላላላላለይ፣ ላላላይ ላላለይ። እዛ ሞባይል ግን ማለት እዩ፣ ጎቦን ኸዓ ትመስል፣ ሰበይትኻ ወይ ዝኾነ ነገር ካልእ መንጠለትካ እያ ትመስል። ከምዚ ኢልካ ኢኻ ትሪኣ። ንቕድሚት ተጎዳ ወዲ ሹቕ ሓውና፣ ንቕድሚት ገይርካ ድድረፈለን። ስምዑ ደይ። እሺ፣ ስምዑ። እንታይ ሓደ ሓደ ሰባት ኢኹምሲ ብቕኔ ለረዳእኹምስ ብቕንቃን ትርድዎ ባ። ብሱር ሃመይ ኢልኩም። ንኣብነት። ስማዕ። እወ። ኣነ ለልኩ እኮ ሰለሙን ሃይለ ኣይክእል ይበልኩ። ጎበዝ እኮ እዩ። ብጣዕሚ። ናብ ሰለሙን ሃይለ ደርፊ ኳስ ባዕለይ ዝሰምዖ ኣሎ እየ። ጎበዝ እኮ እዩ። ግንሲ ክንዲ ኣብርሃም ኣፈወርቅስ ኣይመጽእን። ተኾይኑ። ሰለሙን ሃይለ እና ኣብርሃም ኣፈወርቅስ ኣይወዳደር ኢለ እምበይ፣ ሰለሙን ሃይለ ኣይክእል እኮ ኢልኩ። ጎበዝ እኮ እዩ ሰለሙን ሃይለ ነ። እወ፣ ናብ ፍቕርታት ሲ ደስ በሃሊ ደርፍታት እኒኦ እዩ። ግንሲ ክንዲ ኣብርሃም ኣፈወርቂ ኣይመጽእ ኢለ እምበይ፣ ሰለሙን ኣይክእል ይበልኩ ኣነ። ብሱር ሃመይ ዲኹም? ሰብ ንቕድሚት ላጉ እስኹም ድሕሪት ኢኹም ትጎዩ። ብሱር እንታይ? ቁልቢ ገብርኤል ዋ። እና እንታይ? እና ቤተሰብ ማይስተ። ሰለሙን ሃይለ ይኽእል እዩ ህዝነ፣ ግን ክንዲ ኣብርሃም ኣፈወርቂ ኣይመጽእ። ጎበዝ እኮ እዩ ሰለሙን ሃይለ፣ ግን ክንዲ ኣብርሃም ኣፈወርቂ ኣይመጽእ። እሺ፣ ሕዚ እንታይ ድዩ ክልቲኦም ክወዳደርሉ ይኽእሉ ነገራት? ሃመይ ተልኹምኒ፣ ብህይወት ለሎ ምስ ብህይወት ለሎ ኢኻ ተወዳድሮ ኣለኹ ትኽእል እምበይ፣ ልሞተ ምስ ብህይወት ለሎ ተወዳድሮ ይትኽእል። ምኽንያቱም ክልቲኦም ኣብ ለይጋነ ዘመን እዮም ነይሮም። ሰለሙን ሃይለ ነይሩ እዩ፣ ግን ኣብርሃም ኣፈወርቂ ለ 90ታት መጨረሻ እንድዩ፣ ኣብ 90ታት ካብ እንድዩ ሞይቱ ናበሎ። ሰለሙን ሃይለ ካብኡ ድሕሪት እዩ ብጣዕሚ ገኒኑ። ደስ ክልቲኦም ክወዳደሩ ይኽእሉ እዩ። ብህይወት ለለና ልሞተ ሰባት እዩ። ስኢልኩም ሃለውለው ይትበሉ። ፋዘር ንህወሓት ምድጋፍ ኣቋርጾ እዩ ብላቲኖ ሙዚክ ጨፍር ፋዘር። Pero en baja calidad. Y ella me dijo que no, que no está, es una maldita loca, una ratatá. Ella lo que quiere es que la ponga en 4K, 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 4K. ያው ዓበይቲ እዞም ወለድና ግን ማለት እዩ፣ ምስ ህወሓት ዘለዎም ፍቕሪ ማለት እዩ። በቃ፣ ክገልፅዎ ይኽእሉ። ቃላት የብሎም ኢሉ ዓለም። ወላ መስታ! ዋይ፣ የፍክስ ኣለኹ። ቴሌፋራ። ኩለና ተሓሳስባኻ እዩ። እሱ ይሰርሕ ኢሉ ይሰርሕ ኣሎ። እሳ ግን ካልእ ነገር ይሓስያ። ሕማቕ ነገር ኣይትሕሰቡ በይዛኹም። ደርቲ ማይ እንድታት ኣይትኹን። ምድሪ ነውራም በዓለገ። ነውራም በዓለገ። ናይ ኣርሰናል ደገፍቲ ኣብዚ ሕዚ ሰዓት ደስ ደስ እያለ ነው፣ ደስ ደስ እያለ ነው፣ በጣም ደስ እያለ ነው፣ ብጣዕሚ፣ ብጣዕሚ፣ ብቻ ብጣዕሚ። ደስ እያለ ነው፣ ደስ ደስ እያለ ነው፣ ደስ ደስ እያለ ነው፣ በጣም ደስ እያለ ነው፣ ብጣዕሚ፣ ብቻ ብጣዕሚ፣ ደስ እያለ ነው። ብጣዕሚ። ኣርሰናል ደገፍቲ ብጣዕሚ ደስ ይብለና ኣሎ ኣብዚ ሕዚ ሰዓት ማለት እዩ። ንኣርባዕተ ወዲ ገብረ ኣለና ዋንጫ ግስጋሰና ሓሪፍ እኒአና። ንኣርሰናል ቲፎዞ ኣየኹም ንወስዶ ኢና ዋንጫታት። መጨረሽኡ ስምዕዎ። ኣቶ ዶዝኛ ሪሃ ያው ቲክቶክ ሓደሽ ትሪኒ በዚኣ እኒኣ። ሊን ጅምራ። እንታይ ዓይነት ሪኣ? ግጥሚ ትይኹም፣ ግጥሚ ይምልሰልካ። ዋይ፣ እዚኣ ዋይ፣ እንዳም ሉዚና ንጥይቖ። ዋይ፣ ካሜራ ሓዝል፣ ሓዝል። ጀምር፣ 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 ጀምር። ትመጽኒ ይጽበየኪ ነይረ ብድንግልኺ። ታማ ዓብስ ቀዲሞም በሽዖምኺ። ብጣዕሚ ከቢድ እዩ። ኣታ ሓንቲ ኸና ጸበኻ ካሊእ ነገር ኮን። በተለይ ቆልዓ ገለ ወላ ተመጫትካ ግን ከቢድ እዩ። ዋያ! ዋ፣ ዋ፣ ዋ! ለዓርከይ ቆጺረ እያ። ክጋብዛስ ሓሙሽተ ዕርኽታ ሒዛትለይ መጽያ። ወይ፣ ወይ፣ ኣየ መሽግናይ። እሞ እንጀራ ጠቒስካ ሒዝካ ኽድ። ዋይ፣ ዋይ። ትኽክል። እንጀራኻ ጥቅስ ኣጋርኻ ትገብር ዶ? ሒዝኻ ትኸድ። ኣትን ሃሙ ትገብራ ጓላትኩም እንታይ እዩ ችግርኩም? ባይዘ ዝኾነ ለጋጠመን ታሪክ ከውግዐኩም ናይ ሓቀኛ ታሪክ እዩ ማለት እዩ። እሺ እምባይ። ዝኾነች ነይራ ጋብዘ ኣሕፅር ከብለልኩም ማለት እዩ። ጋብዘ እያ ብጣዕሚ ኢሉ ፈትያ ነይራ። ካብ ኣርባዕተ ኣዕርኽቲ ሒዛ መፅያ። ፈትያ ከለኩም ዘለኹ ጀስት ኢልካ ኖርማል ዓርኪ ኢሉ ፈትያ ነይራ። ኣርባዕተ ኣዕርኽቲ ሒዛ መፅያ። ብጣዕሚ ኣናዳትናን ኣርባዕተ ድየን? ሰለስተ ባ፣ ሰለስተ መፅያ። ብጣዕሚ ተናደድ። ካብኡ እንታይ ኣዘን? ክልቲኤን ብሓደ ፒዛ ኣዘን። እታ ሓንቲ ሌና በርገር ኣዘን። ቀደም እዩ፣ ቅድሚ 6፣ 7፣ 18 ዓመት ገለ ዝገብር። ኣዝባ ኢልናኒ፣ ኣነ ስፕራይት ልስቲ ኢለ። ካብኡ ኣብ ፍርቂ ብለፅሓት ኣይገይረን ኣነለ። ናይ ገይረ ክንዲ የለን። እንታይ እዩ? ነናዕላና ንኸፍል ሒሳብ። ዋ፣ ኣታ ፈራዲ ኸ ኢላትኒ። ፋራ ለባዕሉ ዝሓፍተይ፣ ፋራ ለዋፀ ኢሉ ገብር። ኣነ ሽዒቱ ግዜ ማለት እዩ፣ ኮሌጅ ተማሃር ነይረ። ላየ ላየ ዝኾነ ቅርሺ ሒዘ መፅየ ነይረ። ወይ ኬክ ወይ ስፕራይት ሰትያ እሞ፣ ሓሊፍ ግዜ ንሕልፍና ኢለ ነይረ። ኣዕርኽታ ሒዛ መፅያ፣ ላየ ጉድ ትገብረና፣ ለሚነ ከይደ ካብ ኣዕርኽተይስ። ብቻ ግን ማለት እዩ፣ ደቂ ዓበይቲ፣ ኣነ ይመቸኒ፣ ሃምዝ ገይረ፣ ካብ ጉድ ወፅየ እኒኹ። ኣታ ቃልያ? ሃሙ ትገብራ ጓላት ግን ዕረፋ። ኣደብ ግበራ፣ ናሰ ቅርሽና ልኽነ ትብላለፃ። ኣታ እንታይ ኢና ንሰምዕ ኣለና? ኣታ ጉዛዕ ዶ? ቅሳት ዘለዎ ወዲ እንተሪኢኺ ማለት እዩ፣ ህደም ሲልኺ ማለት እዩ። ንምንታይ? ምኽንያቱ ማለት እዩ፣ ንነብሱ ዘይራህርሀ ወዲ ንልበይ ክርህረለይ ኢልኪ ከይትሓስቢ ኢኺ። ህደሚ ማለት እዩ። Wait a minute. Who are you? Wait, wait, wait. ምኽንያቱ ማለት እዩ፣ Get out the way, get out the way, bitch, get out the way. Oh, bitch, get out the way. አብ ወልድ ወመንፈስ ቅዱስ። አንቺ ወራዳ፣ ምን አባሽ ልትሰሪ መጣሽ? እስቲ ወዲ ሱዳን ድማ ገረ መልሲ ሂዋኒ እዩ። እስቲ ብሓደ ኮይና ንርአዮ። ህደሚ። ቅሳት ዘለዎ ወዲ እንተሪኢኺ ማለት እዩ፣ ህደም ሲልኺ ማለት እዩ። ምኽንያቱ ማለት እዩ፣ ንነብሱ ዘይራህርሀ ወዲ ንልበይ ክርህረለይ ኢልኪ ከይትሓስቢ ኢኺ። ኣታ ተሸዊዱ ካብ ስሩ ተስፋ ይብሉ ይዋ። ዘንታተ ዘለወን ችካታየን ክበሃላ ማለት እዩ። በዓል ኣድነ። ተስፋ ይብሉ። ታተ ይብሉ ይተሓጎም። ናበይ? ታተ ይብሉ ናይ ንሕና ይንሕጎም እዩ። ተደረኻ ባዕልኻ ተሓጎም። ዋና ኢኻ ፀሂኻ። እሺ፣ እዮባ፣ ቲክቶክ ክራሽኻ መን እያ? ደስ በሃሊ፣ ምስ ኣጋጣሚ ኮይኑ ምሳይ እያ እኒኣ፣ ሳቤላ። Oh my God! እሺ፣ ሳቤላ ኸ ቲክቶክ ክራሽኺ መን እዩ? ሰመረ TDF ወይም ታማማ። ግርጣት፣ ግርጣት። እኔ ሞት ለኔ፣ እኔ ስንት ሞት ነው እኔ ጋር የገጠመው? እኔ ስንት ሞት ነው ያለበት? ስንት፣ how many times? ሕሰቦ፣ ይፈትየኪ ክራሽ እየ ኢልካያ። ግን ሰመረ ታማማ ከዓ ንቺክ እያ ትመስለኒ። ትሪኦማ ትፈጥሮ ኣቋማ ገለ ሳም ቺክ እየ፣ ከም ዝምዝ ግዛዕት ክልተ እዝና ተሸቂራ ገለ ሰጋሪማ ትስሕት እያ። በተለይ ተማማ ዕረፊ። ፈጣሪና ትግራይ መራሕትና ትፈጥሮም እንተሎ፣ እሺ። ትምህርቲ። ንህዝቢ ምሕሳብ። ምንም ወፍ። ናይ ጦርነት ፍቕሪ። ዋ። መሊኡ ፈሲሱ። ንህዝቢ ሰላም ምግባር። ወፍ። የልቦን። ኣልቦ እዩ። ወርቂ ምዝራፍ። ዋ፣ ምሉእ ፍሱስ። ለውጣት ስራሕ ምፍጣር። በዚሑ፣ በዚሑ፣ ኣብዚሕኻ ኣለዉ። እዚ ኣብዚሕኻ ኣለዉ፣ ምሳኻ ኮንካ እዩ። ህፃውንቲ ኣዴታት ከይጉድኡ ምሕላይ። ዋይ፣ ተስፋ የብሉን። ብፋርኬታ፣ ትኽክል። ተፈናቐልቲ ምምላስ። ላይ። ሓቁ እዩ። እዚኣ ብደንቢ ገይሩ ገሊጿ። ሓሪፍ ገይሩ ገሊፅዎ። ውፃእ ዓድኻ ኣድሕን። በረኻ ነውፅእ። ሚጋ። መጠረሻ ዝታገደዎ። ኣታ ወንበዴ። እዞም ኣዕርኽትኻ ሓዲጎምኻ ሽገር ክኸዱ ተለዉ። ትሃድም ዘለኻ መንእሰይ። ቴዲ። መሕፈላ ትዓድን መን ዘሪኻ ኢኻ ትኸይድ ዘለኻ? በይና ትቐርላ። ዝኹሉ መስዋእቲ መን ድዩ ተኸፊሉ? ወይልክ። እሞ መንእሰይ ዘለኻ ኩሉ ልቢ ግበር። ስርዓት መንግስቲ ዝሃንጾ ብወጣት መንእሰይ እዩ። ትኽክል። መንእሰይ እንተሃዲሙ ዋጋ የብላን፣ እንተ ዓዲ ኮይንዋ በቃ፣ ቦኮ። በቃ። እሱ ደቂ ዓበይቲ እንጠርማ፣ ወዲ ገጠር ሓውና ንፈልጦ ኩለና ማለት እዩ። ኣቱም ኣብ ገጠር ተወሊድኩም ዓቢኹም ከተማ መጺኹም ስምኩም ትቕይሩ ሰባት ትብለኩም ኣሎ። ስምዕዎ ብደንቢ ገይርኩም። ስምዑ ደይ፣ ኣቱም ኣብ ገጠር ዓቢኹም ገረዚሃር፣ ገብረ ማርያም፣ ተስፋ ማርያም፣ ሃይለ ማርያም፣ ወልደ ማርያም፣ ገብረ ማርያም። ተስፋይ ክፍላይ ተባሂልኩም ለዓኹም ከተማ ምስ ከድኩም፣ ቶሚ ሓዩ፣ ናቲ፣ ቶማስ ምናምን ኢልኩም ስምኩም ትቕይርዎ ሲ ለይንሰምዕ ኣለና ድዩ ዝመስለኩም ሎ? እንድዕያ። ከተማ ተሃለኹምስ ንሕና ለይንሰምዕ ኣለና። ዳኒ፣ ሃፊ ምናምን ለይንሰምዕ ኣለና ይኾንናይ። ኣስተኻኽሉ። ላብዚኣ መፂኹም ገረዚሃር ተስፋ ኢልና ኢና ክንፅውዐኩም እምበይ፣ እዚ ከተማ ከድኩም ትቕይርዎ ኣለኹም ስማት። ተስፋ ይብሉ። ኣጓላት ለተሰንበት፣ ለተማርያም፣ ለተንስኣ ዝነበርክን ላብ ሱዚ ምናምን ቀይርክን ኣለኽን ሰሚዐ ኣለኹ። ስለ መረጃ ይመፅእ ኣሎ። ኣስተኻኽሉ። ኣብዚኣ መፂኽን ኣነ ለተማርያም፣ ለተንስኣ ኢለ ክፅውዐክን እምበይ፣ ሱዚ፣ ቲቲ ምናምን ኢለ ኣነ ይፅውዒ። ያ፣ ኣውፅሕሎም ሸር ኢልኩም። ኣውፅሕሎም ሸር ኢልኩም። ልምንታይ እዩ ስምኹም ተቐይሩ? ዳ ኣነ እኮ ልገርምኒ። ሓደ ነይሩ እዚ ገሬ እዩ ስሙ፣ ገረ ማርያም እዩ ስሙ ነይሩ። መን ቀይሮ? ምቕያር ምቕያር እኳ ጥዑይ ከቐይሮስ መን ቀይሮ? ኣሌክስ። ቀደም ቆልዑት ኮይና ንሕና ፋሽን ነበረ ስምና። ቀደም ኣሌክስ፣ ኣሌክስ። ገሬ ቢያንስ ተገደደ ሲ ጂሚ ግዛዕ ለይ ትገብሮ፣ ሳጓኻ ለይ ትገብሮ። የኢትዮጵያ ህዝብ የኢትዮጵያ ህዝብ ሆይ፣ እስኪ አንዴ ስሙን ፕሊስ አትናቁን። ወጣቶች የለንም እኮ በጦርነት አለቅን። ስራም የለንም፣ ሰላም እናፈቅን። ከት! አንተ ደደብ፣ ያልኩህን ብቻ ድገመው። እንዴ! ውጣ! ሬዲ፣ አክሽን! የኢትዮጵያ ህዝብ ሆይ፣ እርስ በርሳችን ከምንገዳደል በሰላም እንፍታው፣ አንድገመው በደል። ከት! ወይኔ ኮነረል በላቸው፣ ግዛቸው፣ ድፋቸው። ሰውየው ልታሳብደኝ ነው እንዴ? አሁን የመጨረሻ ነው። ውጣ! ሬዲ፣ አክሽን! የኢትዮጵያ ህዝብ ሆይ፣ የጀመርነው ስምምነት ተግባራዊ አድርገን ሳናፈርሰው የተፈናቀለ ህዝባችን ሀገሩን መልሰው። ልክ ነበር እኮ፣ ለምን ገደልከው? አንተ ደደብ፣ ጦርነት ካልተጀመረ እኮ የገዛነው ነዳጅ በቅናሽ ነው የምንሸጠው። አሃ፣ እንደዛ ነው እንዴ? ጦርነት የሚጠቅሙ ለጥቂቶች ብቻ ነው። ትክክል እዩ። ያና ነጋዴ ክኾን ይወስድ። ሓቂ ተናገር። ሕዝለ ትናፍቕ ኣለኻ ኢኻ ዶ? እወ። ሕዝለ ኣይረሳዕኻያይ። ሕዝለ ለኣለለካ ቦታ ኣይተቐየረይ። እወ። ስለ ፍቕሪ ክውጋዕ ተሎ፣ ስለ ጓል ክውጋዕ ተሎ፣ እስታይ ኣብ ርእስኻ ትመፀካ ሙዚቃ ፊልም ትርኢ ተለኻ ማ በቃ ካሊእ ካሊእ ታሪክ። እሞ ደውለላ ኢደ። ደውለላ እሞ ይቅርታ በላ። በቃ። ደውለላ እሞ ክንደይ ናይ ከም ናፈቕኻያ ንገራ። ንገራ። ደውለላ እሞ ማለት እዩ። እሳ ልልበደለቶ በደል ብምሉእ ይቕረ ገረላ። ትክክል። ዝኩላይ ፍቕሪ ተሸኪምካ ጸጥትል። ከቢድ። ለትፋቕርኩም ትፈላለዩ። ደባሪ ብጣዕሚ። ኖ፣ ደውለላ። እወ፣ ኖ፣ ኖ፣ ሓቃ ደውለላ። ናይ ሎሚ ዲያስፖራ ድሕሪ 3 መዓልቲ ኣሮን። ሄሎ ማማ። ሄሎ ዝወደይ። ኧረ ኣነ በቃ ዓደይ ክምለስ እየ። እንታይ እዩ ከፊኡካ? ካብ ሽሮኻ ምፍልላይ ኣለዎ እንድዩ ስቓይ፣ ኣለዎ እንድዩ ስቓይ፣ ስቓይ፣ ስቓይ። ካብ ሽሮኻ ምፍልላይ ኣለዎ እንድዩ ስቓይ፣ ኣለዎ እንድዩ ስቓይ፣ ስቓይ፣ ስቓይ። ኣንታ ኸመይ ድየ ናፊቐካ ሽሮይ፣ ናፊቐዮ ሽሮይ። ፓስታ በዚሑኒ ናፊቐዮ ሽሮይ፣ ዘኪረዮ ሽሮይ። በዚሑኒ በርገር፣ በዚሑኒ ፒዛ፣ ብበዝሒ ምቾት ኮይኑኒ ቃንዛ። ናብቲ ናይ ቀደም፣ ናብ ናይ ዓንተቦ ክምለስ ዓደይ፣ ክበልዕ ሽሮይ፣ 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 ሽሮየ ናፊቐ ኣነስ፣ ሽሮየ ናፊቐ ኣነስ፣ ሽሮየ ናፊቐ ኣነስ፣ ሽሮየ ናፊቐ ኣነ፣ ናፊቐ ሽሮይ፣ ናፊቐ ሽሮይ። ይበል፣ ይበል፣ ይበል። በስመ ኣብ። ኣርጉን ማለት እዩ። እዚ ድምፂ እዚ ሒዝኻ ሲ ቲክቶክ ብቻ ቅድሚ ሕዚ ነጊረካ ነይረ። ካብዞም ናይ ሎሚ ደረፍቲ ማለት እዩ። ዘን ናይኻ ዘን ሃምዚኣ ደርፍቲ ኣኪበን ኣልበም ተትወፃ፣ ንስኻ ናይኻ ምሓሸን። ዕረፍቲ ምኾነ ለዝንና። ቃሉ ሓደ ትሽባኒ። ቃሉ። እንታይ ደሊኽዮ? ገዛ ክሳብ ንኣቱ ዝኸወልዕ መጻንሒ። መጻንሒ? እዋ። ገዛ ንኣቱ ቃሉ ሓደ 5000 ባሃኒ። ንምንታይ? ጥዑይ ክዳን ስካዕ ትገዝኣለይ፣ ስሳ ምሳሌ ገዛኡ መጻንሒ። መጻንሒ? እዋ፣ መጻንሒ። ስማዕ እስኪ፣ ቆልዓ ኢልካ ዝበሃል ዘሎ ናይ ብሓቂ ድዩ? ንምንታይ ወሊድካ? መጻንሒ። መጻንሒ፣ ትኽክል እዩ። ንስኺ ብቻ ዲኻ ትጻንሒ፣ ዝሓፍተይ። ዋ፣ ቃሉ። እሞ ሎማዓንቲ ሓደ ዓብዪ ነገር ክናገረክ ደልየ ኣብ፣ እሞ ሎማዓንቲ ሓደ ዓብዪ ነገር ክናገረክ ደልየ ኣብ ጸዊዕኩ። ጽቡቕ፣ ጽቡቕ ነገር። ብጣዕሚ እየ ዝፈትወኪ። ብጣዕሚ እየ ዘፍቅረኪ። ፍቕሪ ጽቡቕ። ኣነ እኮ ብጣዕሚ እየ ዝፈትየካ፣ ግን ከም ሓወይ። ዋይ። ክገርመኪ፣ ሓደ መዓልቲ ብኣኺ ልበይ ክጽገን እምበይ፣ ሓደ መዓልቲ ብኣኺ ልበይ ክስበር ኢለ ሓስበዮ ገሚተዮ ይፈልጥ። ኣየኻ። በይዛኻ ብኸምኡ ይትበለኒ። እሺ በልኒ፣ በይዛኻ። ኣየኻ እሺ ቃሉ። ዋይ ይብለካይ። እሺ ሰዓት ረኢለይ። ዋ፣ እንታይ ደሊኻዮ? ቆጸረ እኒኤኒ። ዛምበይተይ፣ መጻእኩ። ቃሉ ግን ይመችኻ፣ ይመችኻ ቃሉ በቃ። ማርያም ይመችኻ በቃ። ትኽክል በቃ። እዚኣ ትጥየቕ ኣምሲላትካ ካሊእ ኣማራጭ ትእልሽ። እንታይ እዩ ከምዚኣ ሓኝኝኝ ማለት። ዋ ቃሉ ሓሪፍ ሓሪፍ ይልቅቕ ኣለኹ እዚ። ምስዛ ዕድመ ኣትሓብእ ትጅናጀን ተለኻ። እሺ። ሄሎ መሓዛይ ማዕረይ። ዋይ ገዛ ዘየለኹ። ምስ ወለላይ እኒአኹ። ሃይማኖት። መን ድያ? ማለት? እዚ ድምፂ እዚስ ኣብ ገለ ይፈልጦ እየ። ኣበይ? ለምለም ድያ? እወ፣ ኣበይ ትፈልጣ? መሓዛይ እኮ እያ። ላይስ ማዘረይ እንድያ። መሓዛ እነኻ። ውይ፣ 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 ኣቲ ምስ ገብራ ጎላት ግን ዕረፋ፣ ዕድመኽን ተጠቐማሉ። ተጋዳላይ ኔርካ ሸገር ምስ ኸድካ ቢላይ። ኣንበሳ፣ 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 ኣንበሳ። ዋ፣ ሻለቃ ሓጎስ። ውይ፣ ውይ። ናይ ምንታይ ዲኻ ሻለቃ፣ ሃለቃ ሓጎስ ዶ? ዋ፣ እንታይ ትብል ኣለኻ ብጻይ? ናይ ምንታይ ዲኻ ብጻይ? ዕጻ እኮ እዩ ዝበሃል። ዋ፣ ኣብዚ መጺኻስ ክትክሕደኒ? ካብ ውስጢ ቃጺርካስ ድፍን ክብለካ እዩ ብእምኒ። ዋ፣ ከመይ ድዩ ነገሩ? ኣበይ ከም ዘለና ፍለጥ፣ ኦፕሬተር። ኳልኩሌተር ክትብል ዲኻ? ጀጅ ሽቀጨቀ ወገትት። ፈሎ ገርኹም ደቂ ዓበይቲ። እስቲ ደቂ ዓበይቲ፣ ብዛዕባ ብዝና መሃያ ጉዳይ ንጅምር ተለና፣ ብጣዕሚ ዝገርም ነገር እዩ። ወዲ ወረደ እዩ ገይሩ እኒኦም። ናይ ወርሒ ለካቲት ደሞዝ ሰራሕተኛታት መንግስቲ ንክኽፈል ፕሬዚዳንት ጀነራል ታደሰ ወረደ ትእዛዝ ጽሒፎም ኣለዉ ኢሉ ኣሎ። ኣብ ጽሑፎም ትርእዩ ኣለኹም፣ እዚ ደብዳብ ድማ እንታይ ኢሉ ኣሎ? ብሓደ ኮይና ነንብቦ። ዋኒኑ ብዛዕባ መሃያ ክፍሊት ምፍጻም ይምልከት። ካብ ፌደራል መንግስቲ ክለኣኽ ዝግብኦ በጀት፣ ካብ ፌደራል መንግስቲ ክለኣኽ ዝግብኦ ድጎማ በጀት ክለኣኽ ብዘይምኽኣሉ ምኽንያት ንመሃያ መኽፈሊ እኹል ገንዘብ ብዘይምህላው ኣብ ኣከፋፍላ መሃያ ሓላፍ ዘላፍ ክፍጠር ጠጠው ኢሉ ንክጸንሕ ብዕለት 24 ወርሒ 6 2018 ዓመተ ምህረት ቁጽሪ ደንቢ 220 84 84 ብደብዳቤ ጽሒፍና ምንባርና ይፍለጥ። ስለዚ እቲ ዘሎ ጸገም በብግዜኡ ንምፍታሕ ካልኦት ስራሕቲ መካየዲ ጠጠው ኣቢልኩም ናይ ለካቲት ወርሒ 2018 ዓመተ ምህረት መሃያ ክትኸፍሉ እናፍለጥና፣ መሰረት ጻውዒት ምትክካእ ሃፍቲ ንጉዱኣት ሓርበኛታት መሐከምን ንተመዛበልቲ መመለስን ሕውየትን ዝኣክል ገንዘብ ንኻልኦትን ክፍሊት ክፍጸም ዘይኽእል ምዃኑ ፈሊጥካ ናብ ቢሮ ፋይናንስን ምትሕብባር ሃፍቲ ክመሓላለፉ ነተሓሳስብ። ነቲ ደብዳቤ እዚ ከም ሰማዕኹም ብዙሓት ሰባት ድማ ደስ ኢልዎም ሓሳብ ርእይቶኦም እናሃቡ ነይሮም። ኣብዚ ማሕበራዊ ሚድያ ድማ ሎሚ ዕለት መነጋገሪ ኮይኑ ውዒሉ። ደቂ ዓበይቲ ምጣድ ድማ ታደሰ ወዲ ወረደ ድሕሪ ውዕሊ ፕሪቶርያ ሓደ ዝገበሮ ንመጀመርያ ግዜ ነገር እንታይ እዩ እኒኦ? ናብ ኣላማጣ ከይዱ ምስ ህዝቢ ኣላማጣ እዩ ኣኼባ ገይሩ እናዋግዑ ኢሉ ብሎሚ ዕለት ማለት እዩ። ሌተናል ጀነራል ታደሰ ወረደ ውዕሊ ፕሪቶርያ ንፈለማ ግዜ ምስ ህዝቢ ኣላማጣ ተራኺቦም። ድሕሪ ውዕሊ ፕሪቶርያ ንመጀመርያ ግዜ ከይዱ እኒኦ። ኣውራምባ ታደሰ መቐለ። ፕሬዚዳንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ምስ ህዝቢ ምምሕዳርን ከተማ ኣላማጣ ንምዝታይ ሎሚ ንግሆ ከተማ ኣላማጣ ኣትዮም። ድሕሪ ውዕሊ ፕሪቶርያ ናብቲ ከባቢ ዝተጓዓዙ ናይ መጀመርያ መራሒ ትግራይ ዝኾኑ ፕሬዚዳንት ታደሰ ወረደ ሎሚ 12 መጋቢት 2018 ዓመተ ምህረት ኣብ ከተማ ኣላማጣ እንትበጽሑ ብነባሪ ከተማ ኣላማጣ ከባቢኡን ድሙቕ ኣቀባብላ ዝገበረሎም እንትኾን ኣብ ዝህልዎም ጻንሒት ኣብ ትሕቲ ኮማንድ ፖስት ምስ ዝጸንሑ ከባቢታት ህዝብን ዞባ ደቡብን ሰፋሕቲ ምይይጥን ከም ዝገብሩ ትጽቢት ይግበር። ናብዚ ፎቶ ከም ትሪኡ ኣለኹም ምስ ህዝቢ ኣላማጣ ኮይኖም እናዋግዑ ወይ ታደሰ ወረደ ብጣዕሚ ደስ ዝብል እዩ። ህዝቢ ኣላማጣ ኮይኖም ና ህዝቢ ኣላማጣ ችግር ንምርኣይ ምኻዱ ብጣዕሚ ደስ ዝብል እዩ። ስድራ ቤት ክንዛ ድማ ናብዚ ሓደ ብጣዕሚ ዝገርም ጉዳይ እናተልና ኩልና ንፈልጦ ዮሃንስ ብርሃነ ጆን ጋዜጠኛ ተኣሲሩ እዮም። ጋዜጠኛ ሙሉጌታ ኣጽብሃ ከም ዝጸብጸቦ ጋዜጠኛ ዮሃንስ ብርሃነ ብታርጋ ዘይብላ መኪና መንነቶም ብዘይፍለጡ ሰባት ብዘይ ትእዛዝ ቤት ፍርዲ ተዓፊኑ ኣብ ጸልማት ከም ዝተኣሰረ ገሊጹ። ኣብ ከይዲ ምርመራ ድማ ናይቲ ዓፈና ምኽንያት ዝኾነሉ ገበን መጠርጠሪኡ ባእሲ ምስ ገለ ሰብ ስልጣን ትግራይ ረኺቡ ምስ እነ ጌታቸው ረዳ ዝብል ምዃኑ ድማ ተሓቢሩ። ደቂ ዓበይቲ ከም ዝሰማዕኩሞ እዩ። ብዙ ምኽንያት እዚ ጆን ሓውና ተኣሲሩ ነይሩ። ሎም ዕለት ድማ ፍትሒ ለሓውና ዮሃንስ ኩሉ ድማ ብዙሓት ሰባት ኣብ ማሕበራዊ ሚድያ ሓሳብ ርእይቶኦም እናሃቡ ነይሩ። ደቂ ዓበይቲ ሰብስክራይብ ገይርኩም ቪድዮ ድማ ናብ ብዙሕ ሰብ ክባፅሕ ለምንታይ ሼር ገይሩ ለይኹም ድማ ላይክ ለ ምግባር ከይርሳዕ እዩ ደቂ ዓበይቲ። እቲ ናይ ሎማዓንቲ ቪድዮና እዚ ይመስል ነይሩ። ፕሮግራምና ከም ፈተኹም ተስፋ ይገብር። ደቂ ዓበይቲ ቻናል ሓድሽኩም ሰብስክራይብ ገይርኩም ላይክ ድማ ገይሩ ቪድዮ ናብ ብዙሕ ሰብ ክባፅሕ ለምንታይ ደቂ ዓበይቲ ብቐፃሊ ዲሽካሎ ግን ክንበብለልኹም ይመችኹም ደቂ። ይመችኹም።